كل ነገር ንጽብቅካዩ ሓደ ጊዜ ሓደ መንፈሳዊ አቦ ካፍቲ ዝነበሩ በረኻ ክስደዱ ተገደዱ ክውገሰው እንተለው ድማ በዘይ ከመጽሐፍ ቅዱሶም ሰለስተ ነገራት ተማልኡ ሰላም ነተናለ ቤተሰብ ከመንየኩም ሰላም ድኩም አነ ሰላም እግዚአብሔር አምላክ ይመስገን ንስኻትምውን ከምቲ አነ ሰላም ዘለኽዎ አዘለኽሞ ሰላምታኩም ብዝሕ ተርፍረፍ ኩለለይ ናይ ኩሉ ጊዜ ትምኒተዩ ተዋትሕዋተይ እና ጀማሪ ተሓፍትኩም እየ ሰብስክራይብ ምግባር ቤተሰብኩም ሰብስክራይብ ገርኩም ክሻው ሕዚ ዘለኹም ሕዋተይ ደሞ ላይክ ኮሜንት ብምግባር በረታትኩኒ حجزكم إنه ترتاحون أزي زقدسني حجزكم أي فلين فتواتي مستقول لي حجز ما برتاحن دمو أزي أنا مسكون كيف فتواتي حجزكم إنه ترتاحون دمو قطعنا نتكلوا إلا ويكم فتواتي كم تقر ليون فعلتم التسفية أي ترى ترن حوتي ماري أنا لما أنتي حنت حذر أنت كذن بوك واحد لكم متينيكو ثم ناتحتت لكم كيكا تحليوون زدنا أنا قلت حلوون أو كومنت توات حواتي بفلاي حقيقة كانت حلوني نصفاتكم تستحقوا لي تقولوا توات حواتي أنا نفسا زان تاخد لكم حواتي معري إذا فيديو لايك بمقار جمروا كد لايك نعفاتي مقلالية نحنا قن تتقمي حواتي معرينا لايك بمقار أي ترسعوا لازم تتقامي ترخوين ترخيكم وادما شارككم ومحجزكم أكفلوا في التواتي إن أرستا كل نجار نسبقها يعتبر بزعوا حد من فسوا أبونا يتقلد اسمونا تخاتتلني نعاقب لك في تواتي الشيء كل نجار نسبقها حدا جزء حدا من فسوا أبو كافي زنور لبرخا كسددوا تبقسوا كبقسوا انتلو دما بزيكا مصحف قدسهم كالي سلسة نقرات مسؤوم تمالو بتم أبو أبجيزي ظلمات مصحف قدس من باب بحقزم كنديل نقهو وقحتا بدمسي بمنقاو كم تقاسم زبرا برمدرهو كم أقول كابوتا نبوتا نمقعز تأمم أدكي إذن سلسة نقرات حزم تبقسوا مشي እዞም መንፈሳዊ አቦ ሓደ ምሽት አው ጉዕዞም ኣዝዩ ኣድኺምዎም ብምንባሮም ሕዳሪ እንተረኸብኩ ብምባል ኣብ ቀረብኦም ዝነበረ ዓዲ ብምእታው ንከድርብዎም ሓተቱ እንተኾነ ግና ካብቶም ዝሓተትዎም ሓደ እኳ ፈቃደኛ ዝኾነ ኣይረኸቡን ስለዚ ኣብታ ጥቃ ዓዲ ጉድጓድ ብምርካብ ኣብ ውሽጢ ኣትዮም ክሓድሩ ወሰኑ ከምቲ ወትሩ ድማ መጽሐፍ ቅዱስ ከንብቡ ቀንዴል ወልዑ እንተኾነ ግና እቲ ዝነበረ ብርቱዕ ንፋስ ኣጥፍኡ ነቲ ቀንዴል በዚ ምክንያት ከደቁስ ብምሕሳብ ግድም ምስ በሉ ከዓ ተኹላ ብምምጻእ ነቲ ተባዕታይ ደርሆኦም ንጎ ብምንቃው ዘፈስኦም ዝነበረ በልዖ ኣንበሳ ድማ ንኣድጎም በልዖ እቲ ጉዕዞኦም ንምጉዕዓዝ ዝጥቀምሉ ዝነበሩ አንበሳ በልዖ استهدرار قطعت دما بزحم እቶም ሽማግለ ሓገዝ ንምርካብ ናብታ ኣብጥቆም ዝነበረት ዓዲ ተመለሱ ሸፋቱ ድማ ነቶም ነበርቲ ናይ ተዓዲን ኩሎም ብምቕታልን ንብረቶም ብምዝራፍን ዕና ኮይና ጸንሐቶም እቲ ዓዲ እዞም መንፈሳዊ አቦ እዚ ምስራዩ እግዚአብሔር ክንደይ ጽቡቕ ነገር ከም ዝሓሰበሎም ኣስተውዕሉ ከምታ መሸተቲያ ኣብ ተዓዲ ኣብ ሓንቲ ገዛ እንተዝሓድር ነይሮም እቶም ሸፋቱ ንዕኦም እውን ክቀትልዎም ነይሮም ንቐንዴሎም ንፋስ እንተዘይጥፋእ ነይሩ ጭራድ ብርሃን ብምርኣይ ነቶም ሸፋቱ ምሕደሪ ክኾኖም ነይሩ እዩ እሺ ተባዕታይ ደርሆኦም ተኽላት ዘይበልዕ ነይሩ ድማ ወጋሕታ መስኮነ ስለዝንቁ ካብቶም ሸፋቱ ተሓዊኦም ክሓድሩ ኣይምኽኣሉ ምክንያቱ እቲ ደርሆ ክንቅ ከሎ እቶም ሸፋቱ ስለዝሰምዕዎ እግዚአብሔር ካብ ውሽጡ ክፉእ ነገራት ጽቡቕ ነገራት ከውፅእ ከም ዝኽእል እዩ
ስለዚ ኩሉ ግዜ ኣምላኸይ ንዝወረደኒ ሽግርን ንዝገጠመኒ ፈተናን መንከራን ኩሉ ንፅቡቐይ ስለዝገበርካለይ የመስግነካ ኣለኹ ንበል ኣሕዋተይ ማዕሪ። ምክንያቱ እዞም ኣቦና ናብ ሓደ ቁሸት ምስ ከዱ ምሕደር ኢሎም ምሕደር የብልናን ኢሉ ኩሉ ሰብ ፈቃደኛ ስለዘይኮነ ኣብ ሓደ ጉድጓድ ክሓድሩ ተገዲዶም ኣብቲ ጉድጓድ ድማ መፅሓፍ ቅዱሶም ከውርሁ ከለዉ እቲ ሓያል ንፋስ መጽሐፍ ቅዱስ ለመንባብ ቀንዴል ወልዮም እቲ ቀንዴል ድማ ብርቱዕ ንፋስ ስለዝነበረ ኣጥፊእዎ ነቲ ደርሆ ድማ ምስ ደቆሱ ዘመቦና ተኽላ መፂ በሊዕዎ ነዚ ኣድጊ እውን ኣንበሳ መፂ በሊዕዎ። ስለዚ እቶም ኣቦና ተመሊሶም ናብዚ ዓዲ እንተኸዱ ድማ ኣብቲ ዓዲ ዝነበረ ኩሉ ሰብ ብሸፋቱ ጠፊኡ ፀኒሕዎም ማለት እዩ። ስለዚ እቲ ቀንዴል ተዘውርህዎ ነይሮም እቶም ሸፋቱ ክሪእዎም ነይሮም እዮም ከይዶም ከዓ ክቐትልዎም ነይሮም እዮም ማለት እዩ። እቲ ደርሆ ዝበልዐ ከዓኒ ክልቁ ነይሩ ወጋሕታ ምስ ኮነ ናይቲ ደርሆ ድምፂ ሰሚዖም ድማ እቶም ሸፋቱ ክመፅዎም ነይሮም እዮም። እቲ ኣንበሳ እውን ከምኡ ተመሳሳሊ ታድጊ በሊዕዎም ማለት እዩ። ስለዚ እዞም ዝጠፍኡ ነገራት እዚኦም እዞም ቅዱስ ኣቦና ከም ጥፍኣት ዘይኮነስ ዝፅቡቕ ነገሮም እዮም ኮይኖም ማለት እዩ። ፍትዋት ኣሕዋተይ ካዛቢ ዛንታ ንእሽተይ ተማሂርኩም ትኾኑ ኢኹም ኢለ ተስፋ ይገብር። ዝነበረና ፃንሒት እናመስገንኩ ካልእ ቪድዮ ክሳብ ንራኸብ ሰሰናይ ንዓኹም። ላይክ ሼር ኣይትረስዑ፣ ሰብስክራይብ እውን ኣሕዋተይ